ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ኸዓ ኣነ ሓደ ክልተ ሕቶ ወይ ያ ነቐፌታ ክምልሰልኩም ይደሊ ናይዚ ሹፋ። ቅድሚ ምጅማረይ ግን እንታይ ክሓተኩም ይደሊ? ሹፋ ማለት ቀዳማይ ነገር ብዛዕባኻ ዝተኣከበ ኢንፎርሜሽን እዩ። ከመይ ጌርካ ማለት እሙን ሰብ ዲኻ? ቅድሚ ኩሉ እንታይ ከም ዝኾነ ከዓ ክነግረኩም እባ። ሹፋ ብነፃ ከም ዝርከብ ትፈልጡ ዶኒ ወይ ተኣምኑሉ ዶኒ? ሓደ ሓደ እስከ ግበሩ። ወይ ድማ ክልተ ከዓ እንድሕር ዘይትፈልጥዎ ኮንኩም ወይ ዘይተኣምኑሉ ኮንኩም፣ ቅድሚ ሕጂ ኣምፅየ ነይረ። ኦኬ፣ ደሓን መልሲ የለን፣ ክቕፅል እየ። እንታይ ክብለኩም ዝደሊ ኣሕዋተይ፣ ቀዳማይ ነገር ኣነ ዝኾነ ኢንፎርሜሽን ከምፅኣልኩም ከለኹ ብዝያዳ እቲ ቪድዮ ኣብ ዩቲዩብ ዘሎ ክትርእይዎ ኣለኩም። ቀዳመይቲ ሕጊ፣ ኣብዚ ቲክቶክ 1 ደቂቕ ቪድዮ ርኢና ኢልኩም ፈሊጥናዮ ኩሉ ኣይኮነን። እቲ ኣንፈት ጥራይ ዝህበኩም ብዛዕባ እንታይ ከም ዘሎ ቪድዮ ኣብቲ ናተይ ዩቲዩብ። በርከ መብዛሕትኡ ግዜ ናይ 1 ደቂቕ እዩ፣ ወላ ሓደ ውፅኢት የብሉን። ስለዚ እቲ ኣርእስቲ መትሓዚ ጥራያ ማለት እዩ። ንዓኹም ተገዳስነት እንድሕር ኣለኩም ከዓ ብዓቢኡ ኣብቲ ዩቲዩብ ትኸዱ ማለት እዩ። ስለዚ ሕጂ ብዙሓት፣ ወላ ሓደ ክልተ፣ ብዙሓት እኳ ኣይኮኑን፣ ደሓን ግን ብነፃስ የለን ኢሎም ፅሒፎምለይ። ቀዳማይ ነገር ኣሎ፣ ንባዕለይ ሓቲተ ኣለኹ፣ ተቐቢለዮ ኣለኹ። ናተይ እንድዒ 97 እንዲ 98 ነይሩ። ቁፅሪ ኢኻ ትረክብ ማለት እዩ። ክሳብ 100 እቲ ዝበለፀ እዩ። እንታይ ማለት እዩ እዚ ከዓኒ፣ ክሳብ ክንደይ እሙን ኢኻ? 100 ዝረኽቦ ከዓ የለን። በርከ ማንም ሰብ 100 ካብ 100 እሙን እዩ ክበሃል ኣይከኣልን እዩ። ብጠቕላላ ብነፃ ክትረኽቦ ትኽእል ኢኻ። እዚ ከዓ ብመንግስቲ ስለ ግዴታ ዝኾነ፣ ማለት ኒ ድኻን ሃብታምን ብዛዕባኡ እንታይ ከም ዝተኣከበ ኢንፎርሜሽንስ ንክፈልጥ ኣለዎ። ሓንሳብ ኣብ ዓመት ጥራይ ከዓ ዝፍቀደልካ። እዚኣ ካልኣይቲ ነጥቢ ማለት እያ። እቲ ብነፃ ትረኽቦ ግን ልክዕ ከምቲ ብገንዘብ ከፊልካ ትረኽቦ ኣይኮነን። እቲ ብገንዘብ ትረኽቦ ዝያዳ ኢንፎርሜሽን ኣለዎ። እዚ ከዓ ፈሊጦም እዮም ዝገብርዎ። በርከ እሳቶም ከማን እቶት ይደልዮም። እቲኦም ሹፋ ንባዕሎም ስኒ ቀሊል ኣይኮነን። መንግስቲ እዩ ዝግድዶም እምበር፣ ንዕኦም ሲ ስራሕ እዩ። ንዓኻ ብመንግስቲ ስለ ዝተገደዱ እዮም ዝሰዱልና እምበር፣ ንዕኦም ስራሕ እዩ። ተረዲእኹም? ስለዚ 29 ኦይሮ ክትከፍል ከለኻ ወይ ዝያዳ እንድሕር ብኦንላይን 29 እዩ፣ ኣብ ፖስት ባንክ ገለ ዝያዳ እዩ ከምቲ ኣነ ዝፈልጦ። ክስታይ እዩ፣ ዝያዳ ኢንፎርሜሽን ኣለዎ። ሕጂ ስለምንታይ እዩ ኸቲ ብነፃ ዝርከብ የድልየና ይኸውን ኢለ ኣምፅኤልኩም ኣነ? ቀዳማይ ነገር ሓንሳ ሓንሳ ንሕና ከምዚ ኣይንፈልጦን ኢና እቲ ናትና ሹፋ ማለት እንታይ እንታይ ተመዝጊቡ ኣሎ ብዛዕባና፣ ፅቡቕ ሹፋ ኣለና ድዩ? ንክትፈልጦስ ፅቡቕ እዩ። በርከ ፅባሕ ንኮ ምናልባት ገዛ ክትገዝእ ትደሊ ወይ ገዛ ክትደሊ፣ ሕጂ ንኣብነት ገዛ ክትደሊ ከለኻ ከማን ይሓቱኻ እዮም። ኣንፈት ክህልወካ ስነ ኣገዳሲ እዩ። በርከ እንድሕር ጭራሽ ክፉእ ኮይኑ እቲ ሹፋ ናትካስ እቲ ገዛ ብኖርማል መገዲ ፕራይቨት ብሕልፊ እንድሕር ኮይኑ እቲ ገዛ ክትረኽቦ ስኒ እቲ ዕድልካ ፀቢብ እዩ። በርከ እቲ ቀደም ብዙሕ ኣይሓቱን እዮም ነይሮም እዚ ኢታት። ምጥላም ናይ ገዛ ክራይ ምስ በዝሐ እዮም ጀሚሮሞ እምበር ገዛ ክትደሊ ከለኻ ኣይትሕተትን ኢኻ ነርካ። እቲ ቀንዲ ዝነበረ ደሞዝ ክንደይ እዩ፣ ፌስተ ኣርባይት ኣዞ፣ ስራሕ ኣለካ ድዩ፣ ስራሕ የብልካን ድዩ፣ እቲ ስራሕ ዘለካ ከዓኒ ቀዋሚ ስራሕ ድዩ፣ ከምኡታት እዮም ዝሓቱኻ ነይሮም። ማንሽማል ከዓኒ እቲ ናትካ ኣባይት ዝፈትራግ፣ እቲ ኩትራት ናይ ስራሕኻ ማለት እዩ። ሕጂ ግን እቲ ጥልመት ናይ ገዛ ክራይ ስለ ዝበዝሐ ከምኡታት ይሓቱ ማለት እዩ። ሕጂ እንታይ ክብለኩም ዝደሊ፣ እቲኦም ገዛ ትደልዩ ዘለኹም፣ ቅድሚ ገዛ ምድላይ ምጅማርኩም እቲ ናትኩም ሹፋ እንድሕር ፈቲሽኩሞ ተመራፂ ኮይኑ ይስምዓኒ። እቲኦም ገንዘብ ክትልቅሑ ትደልዩ ከዓ ከምኡ ቅድም ባዕልኻ እንድሕር ፈሊጥካዮ ከማን፣ እቲ ናትካ ዕድል ልቃሕ ክትረክብ ካብ ክሬዲት ክትረክብ ካብ ባንክ ስኒ ብዝያዳ ክትፈልጦ ትኽእል። ካብ ኩሉ ከዓኒ ተኣማሚንካ ከዓ ክትሓትት ትኽእል። እንድሕር ናትካ ሹፋ ብጣዕሚ ክፉእ ኮይኑ እንታይ እዮም ዝገብሩ? ወይ ኣይደልዩኻን እዮም ወይ ድማኒ ወለድ ናትካ ክትከፍሎ ዘለካ ብጣዕሚ ላዕሊ እዩ ማለት እዩ። እዚአን ክልተ እየን። ስለዚ ከምኡ ክብለኩም ከለኹ፣ እቲ ኢንፎርሜሽን ፅኒልኩም ክትሰምዕዎ ኣለኩም ኣብቲ ዩቲዩብ ዘሎ ድማ ከዓ ክትፍትንዎ ኣለኩም። ሓደ ክልተ ሰለስተ ሰባት እዮም ብሓፂሩ። ደሓን፣ ሰለስተ ሰባት ወይ ብጌጋ ድዮም ወይ ብፈሊጦም ድዮም እቲኣ ናይ 29 ኦይሮ፣ ክስታይ ኣዚዞም ማለት እዩ። ኣብዚ ከዓ እንታይ ክትጥንቀቁ ኣለኩም? ኦፍ ኮርስ እቲ ሊንክ ኣነ ዝሰደድኩልኩም እዚኣ ናይ መወዳእታ ሕጂ ፍሉጥ እያ። እዚ ማለት ርኡዩ መዓስ እዩ ነፃ፣ መዓስ ኢኻ ክትከፍል ዘለካ። ኮስትንሎዝ፣ ያ፣ ኮስትንሎዝ እዩ ዝብል። ኮስትንሎዝ ከዓ ብዘይ ገንዘብ ማለት እዩ። ኮስትንፍሊሽቲግ ማለት ከዓ ገንዘብ ክትከፍለሉ ዘለካ እዩ። ሕጂ ኣብ ከምዚ ከዓ እቲ ቋንቋ ወይ እቲ ቃላት ልክዕ እንድሕር ዘይትፈልጦ ኮንካ፣ ስለ ዝመሳሰል እቲ ቃላት ክትጋገዩ ትኽእሉ ኢኹም ማለት እዩ። ኣብ ከምኡ ከዓኒ፣ ክስታይ፣ ሓንቲ ደብዳቤ ፅሒፈልኩም ኣለኹም። ኣብዚ ቀረባ ግዜ እንድሕር ብጌጋ እቲ ኮስትንፍሊሽቲግ ኣዚዝኩም ድሓር እዩ ከዓ ዝመፃኩም ኢሜይል ናትኩም ፈትሽዎ። ዝኾነ ሬሽኖንግ እንድሕር ሰዲዶምልኩም ፈትሽዎ ኢኹም። ኣብ ውሽጢ ክልተ ሰሙን፣ ክትድምስሶ ትኽእል ኢኻ። እቲ ዝሓተትኩኹም ስኒ ኣይደልዮን እየ ብጌጋ እየ፣ ኢልኩም ኣብቲ ንእሽተይ ደብዳቤ ፅሒፈልኩም ኣለኹ። ኣብቲ ኮመንት መወዳእታ ረኣይዎ፣ ኣብቲ ዩቲዩብ ድለይዎ፣ ኣብኡ ለጢፈዮ ኣለኹ። ክጠቕመኩም ተስፋ ይገብር። ፐርከ፣ እዚኣ ኸማን መዓስ ጥራያ ትጠቕመካ እንድሕር ኣብኣ፣ ክስታይ ዘይገበርካ ኣብቲ ክትእዝዞ ከለኻ እዚኣ ሕጊ ናይ ክልተ ሰሙን ስኒ ንዓይ ኣይትምልከተንን እያ ኢልካ እንድሕር ክሮስ ጌርካ ኣላ ኣይትሰርሕን እያ። ፐርከ ከምኡ ከዓ ናይ ሓድሽ ገይሮም ኣነ እዚ ኢታት ከማን ኣይነበረን ኣብቲ ናይ ሹፋ ይፈልጦ እየ። እዚ ናይ ሹፋ ፅቡቅ ገይረ ባዕለይ፣ ስለዚ ስኒ፣ እዚ ሕጂ ሓድሽ እዩ ናቶም ከማን ነቲ ሰብ እንታይ እዮም ክገብርዎ ደልዮም መታን ከይቃወሞ ኣብ ውሽጢ ክልተ ሰሙን ማለት እዩ። ናይ ግድን ክኸፍል ማለት እዩ ብሓፂሩ። እሳ እንድሕር ክሮስ ጌርካላ፣ ክሊክ ጌርካላ፣ እሳ እንድሕር ጌርካያ፣ ክትከፍሎ ኣለካ። እንድሕር እሱ ግን፣ ነፃ ሓዲግካዮ ክትእዝዞ ከለኻ ኣብ ውሽጢ ክልተ ሰሙን ክትድምስሶ ትኽእል ኢኻ። እዚ ከዓ ተስፋ ይገብር። መልሲ ከዓ ንገሩኒ። ናይቲ ደብዳቤ ውፅኢት ተዓዊትኩም ዶ ኣይተዓወትኩምን? እንድሕር ዝኾነ ኣሎ ከዓ ቀልጢፍኩም ንገሩኒ። በርከ እቲአን ክልተ ሰሙን ክንጥቀመለን መታን፣ በዚ ናተይ ሊንክ ዝኣተውኩም፣ በዚ ናተይ ሊንክ ዝተጋገኹም ጥራይ ማለት እዩ። ኣብቲ ኮመንት ሴክሽን በቲ ኮመንት ክምልሰልኩም ክፍትን እየ ወይ ብቪድዮ በብሓደ ገለ ከቢድ እዩ ንዓይ። And then፣ ካልእ ከዓ እንታይ እዩ ሓቲትና ሓደ? ያስ፣ ኣብ ናይ ገዛ ስኒ፣ ኣየናዮም ዝደልዩ? ኣብ ናይ ገዛ እቲ ነዊሖም ዝደልዩ መብዛሕትኡ ግዜ ግን በቲ ሓፂር፣ በቲ ነፃ፣ ብነፃ ትረኽቦ ከማን ክትፍትን ትኽእል ኢኻ። ግን መብዛሕትኡ ግዜ፣ ካብ ሰለስተ ወርሒ ክነውሕ የብሉን ካብቲ ዝሓተትካዮም ማለት እዩ። እዚ ከዓ ኣገዳሲ እዩ። ብርግድ ናይ ቀደም ሹፋ እንድሕር ኮይኑ ናይ ማለት ኣክትዌል እዮም ዝደልዩ። ናይ ኣብዚ ከባቢ ሰለስተ ወርሒ ክኸውን ኣለዎ። ሓቂ ሓይሽ ብሉፅ ሹፋ እንድሕር ኣለካ እኳ ብዙሕ ዘጠራጥር የለን። እንድሕር ከምዚ ማእኸላይ ወይ ክፉእ ሹፋ ኮይኑ እዩ ዝያዳ ዘገድሶ ነቲ ዋና ገዛ ማለት እዩ፣ እቲ ቀንዲ ሹፋ። እዚ ከዓ ንባዕሉ እዩ ዝውስን ከከም ናቱ ክስታይ፣ ያ፣ ከከም ናቱ ተኣዛዝ ማለት ኢኻ ትኸይድ። ናይ ግድን ኣይኮነን። ስለዚ፣ እቲ ከምኡ ምባለይ ስኒ ንዓኹም ኣንፈት ክህልወኩም ጥራይ እዩ እምበር ንኻልእ ናይ ግድን ሕጂ ንኣብነት ክሬዲት ክትሓትት ከለኻ ከዓ እባ ወይ ዝኾነ ነገር ክትእዝዝ ከለኻ ኣውቶማቲክሊ ብዙሓት ካምፓኒ ኣውቶማቲክሊ ናትካ ሹፋ ይሓትዮም። ግን እቲ ሕጊ እንታይ እዩ ዝብል? እስኻ ፍቓደኛ እንድሕር ዘይኮንካ ወይ ናትካ ፍቓድ ከይረኸቡ ባዕሎም ክሓቱ ኣይፍቀደሎም እዩ። ናይ ገሊኦም ሰባት ሹፋ ከዓ ብኸምኡ ቁሩብ ይባላሸው። ሕጂ ንኣብነት ቅድሚ ሕጂ እንድሕር፣ ክሬዲት ደሊኻ ነርካ፣ እዚ ልቓሕ እንድሕር ደሊኻ ነርካ፣ ኣብ ብዙሕ ባንክ እንድሕር ሓቲትካ፣ ሽዑኡ እቲ ናትካ ሹፋ፣ ይኸፍእ ማለት እዩ። ድማ እቲኦም ካልኦት ባንክ ከዓ ኣየለቅሑኻን። ስለምንታይ? ከመይ እዩ ዝመስል? ኣብ ብዙሕ ባንክ ትሓትት ኣለካ መታን ሓደ ልቓሕ ክትረክብ። ስለዚ እንታይ እየ ከማኽረኩም ዝደሊ? ናብቲኦም ባንክ ክትከዱ ከለኹም፣ ያ፣ ፍቓደኛ ኣይኮንኩን ኣነ ሹፋ ናተይ ክትሓቱ፣ ቅድም ገምጋም ንገሩኒ፣ ክንደይ፣ ወለድ ኢኹም ትደልዩ ካባይ? እቲ ወለድ ከዓ ብምንታይ ዝፍፀም፣ ብምንታይ ካልኩሌት ዝግበር? በቲ ናትካ ደሞዝ፣ በቲ ናትካ ወፃኢ፣ ክንደይ ተረፍ ኣለካ ወርሒ፣ ብኸምኡ ስኒ ክግምትዎ ይኽእሉ እዮም። እቲ ሹፋ ከዓኒ እቲ ኖርማል ብዘይ ገንዘብ ዝርከብ እሱ እንድሕር ቅድሚኡ ስሒብካ ፀኒሕካ ገምጋም ኣለዎም ማለት እዩ። ማለት እዚ ከቢድ ነገር እንድሕር ኣብኡ ተፃሒፉ ዘየለ፣ ፀገም የብሉን። ድማ ዝኾነ ማኑ ወይ ዝኾነ፣ መጠንቀቕታ እንድሕር ደንጊኻ ከፊልካ ከዓ ኩሉ ይምዝገብ ከዓ ማለት ኣይኮነን። ኣብ ከምኡ ከዓ ክትፈርሑ የብልኩምን። ማለት ብዙሕ ሰብ ደንጉ ዝኸፍል ኣሎ። ዝኾነ ሬሽኖንግ፣ ኩሉ፣ ትካላት ስኒ ቀልጢፎም ቀጣ ናብ ሹፋ የመልክቱ ማለት ኣይኮነን። ብዝያዳ ኣየናዮም ዘመልክቱ ንሹፋ፣ እቲ ናብ ኢንካሶ ዝኸደ እዚኢታት ናይ ግድን እዩ። በርከ ክሳብ ኢንካሶ ዝበፅሕ ክንደይ ዕድል ነይርካ ክትከፍሎ። ያ፣ እዚ ኩሉ ይኮነን ናብ ሹፋ ዝኸይድ። እዚ ከዓኒ፣ ስለዚ ንዓኹም ክትቀስኑ ኢለ እየ ኣምፀዮ እምበር ንኽትርበሹ ወይ ብጌጋ ክትከፍሉ 29 ኦይሮ ይኮንኩን ኣምፀዮ። ስለዚ፣ ፈትሽዎ ኢኹም እሞኒ እንድሕር፣ ክስታይ መሊስኩም ፈትሽዋ እቲኣ ሊንክ፣ ኮስተንሎሰ ዳተን ኮፒ እሳ ኢኹም ክትእዝዙ ዘለኩም። ድማ ሓደ ግን ዘይተረዳእኒ እቲኦም ክፈሉ ኢሎምና ዝበሉኒ፣ ዋ፣ ቅድሚኡ እኳ ኣብ ገለ ስኒ 29 ኦይሮ ፅሑፍ ነይሩ ክኸውን ኣለዎ፣ you know፣ ሃንደበት ስኒ 29 ኦይሮ ክፈላ ይብሉኻን እዮም። ስለዚ እስኻትኩም ከ ኣብ ከምኡ ዝኾነ ሊንክ ኣነ ዝህበኩም በጃኹም፣ እቲ ቋንቋ ትኽእልዎ እንድሕር ኮንኩም ጥራይ ግበሩ። ማለት እዚ ሕጂ ናይዚ ስራሕ ገለ እዚ ቅድሚ ሕጂ እዚኣ ቪድዮ ዝስራሕክዎ ሕጂ ወላ ሓደ ዘሸግር ኣይኮነን። ኦር ሬጅስትሬሽን ጥራይ ኢኻ ትገብር። ወላ ሓደ ዘፀግም የለን። እቲ ካልእ ዝኾነ ሊንክ ዝህበኩም ግን ንኣብነት ናይ ሞባይል ኮንትራት ኣምፅእ ኣለኹ፣ ሽትሮም ኣፕሬሽን፣ ኣዞ እቲ ሽትሮም ብዝያዳ ጎደሎ ክትከፍል መታን፣ ናይዚኣ ኦንላይን ባንክ ብነፃ ባንክ ትረክብ፣ ብነፃ ባንክ ጥራይ ዘይኮነስ ከዓ ወለድ ከማን ይህቡኻ። ኣዞ እሳ ብልፅቲ እያ ሓቂ ሓይሽ፣ ወላ ሓደ ከዓ ዘፍርሕ የለን። ግን እቲ ቋንቋ እንድሕር ዘይትኽእሎ ኮንካ ሓቂ ሓይሽ ንዓኻ ኣይኮነን። በርከ ደብዳቤ ክሰዱልካ እዮም፣ ኢሜይል ክሰዱልካ እዮም። ምሽ ኣለኩም ከምዚ እቲ ቋንቋ እንድሕር ወይ ምስ ቋንቋ ዝኽእሎ ብሓንሳብ ኮንካ ምስ ዓርክኻ ድዩ ምስ ጥቓኻ ዘሎ ጀርመን ፅቡቅ ዝኽእል፣ ክትገብሮ ኣለካ እምበር በይንኹም ብሕልፊ እዚ ዝኾነ ኮንትራት፣ ናተይ ዘምፃልኩም ጥራይ ዘይኮነስ ናይ ዝኾነ ቋንቋ ዝኽእል ሰብ ምሳኹም ክህልው ኣለዎ ባህሊት እየ። ብርከ ሕቶታት ኣሎ። ኣብኡ እዚ ንኣብነት ናይ ሞባይል ኮንትራት ዘምፃኹልኩም መኣስ እዮም እቲ ምቑሽሽ ዝህቡኹም፣ እሱ ክኢታት ክርዳእካ ኣገዳሲ እዩ። ሕጂ ንኣብነት ክሳብ 100 ኦይሮ ምቑሽሽ ይህቡኻ እዮም። እቲኣ ናይ ቀደም ቁፅርኻ እንድሕር ወሲድካያ፣ እቲኣ ናይ ቀደም ንኣብነት ኤ ፕሉስ ነርካ፣ እስኻ ከዓ ናብ ቮዳፎን ትቕይር፣ ወዳ ኦ2 ነርካ ናብ ቮዳፎን ትቕይር፣ whatever፣ ወይ ግልብጥሽ፣ ሽዑኡ ናታ ጥራይ እቲኣ ቁፅርኻ እንድሕር ክትወስዳ ደሊኻ ምቑሽሽ ክህቡኻ እዮም። ምቑሽሽ ክህቡኻ ግን መኣስ እዮም? ድሕሪ 3 ወርሒ እዮም። እዚ ከዓ ነቲ ናትካ ኣፕሬሽን ሽዑ እቲ ኢንቮይስ፣ እቲ ዝመፃእካ፣ ፋክቱራ ክትሰደሎም ኣለካ። ኦኬ፣ ሽዑኡ እዮም ዝህቡኻ። እቲ ምቕያርካ ንባዕሉ ከዓ ብኦኦም፣ ምውሳድካ እቲ ኮንትራት ከዓ መሊሶም 50 ኦይሮ ይህቡኻ ማለት እዩ። ስለዚ ስኒ እዚ ኢታት ኩሉ ክርዳእካ በርከ፣ ያ ኣገዳሲ እቲ ቋንቋ ክርዳእኩም። ካልእ እንታይ ነይሩ ናይቲ ሹፋ? ዝኾነ ሕቶ እንድሕር ኣለኩም ኣብቲ ዩቲዩብ und ኣብ ክልቲኡ ኢኹም ትሓትጉለይ፣ ኣብ ዩቲዩብ und ኣብ ቲክቶክ። እዚ ከዓ ኣገዳሲ፣ ያ፣ እሱ እዩ። ኣሌክስ ሓወይ ብዙሕ ሰብ እዩ ዝፅሕፈለይ። እዚ ብፕሪቫት ከቢድ እዩ ንዓይ። በብሓደ ክምልሰልኩም። ይቕሬታ፣ ብዙሕ እንድዒ ዋትስኣፕ ሰዲድካለይ ነርካ። I know፣ ግን ክንደይ እዩ ዝመፃኒ? እንታይ እሞ፣ ክንደይ ሻብ ኣብ ክንደይ ቪድዮ ኢለኩም ኣለኹ። ስለዚ ኮመንት እንተተሓትጉለይ ፅቡቅ ነይሩ። ብርከ ከቢድ እዩ ንዓይ። እዚኣ ከዓ ምርዳእ ኣቢኹምን ኢኹም። ብኸምኡ እየ ከማን ዝጠፍእ ዘለኹ። ብርከ ኣብዚኣ ላይፍ እንድሕር መፅእ ከዓ መሊሱ ዝገደደ እዩ ብዙሕ ሰብ እዩ ዝፅሕፈለይ። I don't know። እንድዒ ኣብ ካልኦት ዩቲዩበራት ከምኡ ድዩ? I don't know። ኣይትርዳእንን እዩ። ክንደይ ሻብ ከዓ ተረድኡለይ ኢለኩም እየ። So ብዙሕ ሰብ እዩ። And anyway፣ ድሓን ብዙሕ ተዛሪበ እንደ ብዛዕባ ከምዚ ኢታት። ስለዚ እቲ ካልእ ቪድዮ ስምዕዎ። ድሕሪ ሕጂ እኳ እንታይ ኢለ ኣለኹ፣ በቃ ክፍትን እየ ዘይምዝራብ ይሓይሽ። ብርከ ዘይምዝራብ እሱ ንባዕሉ ከማን መልሲ እዩ። ብርከ፣ you know፣ ብርከ ክንደይ ኣረዲአ ኣለኹ ኣብኡ። ክንደይ ግዜ እዚኣ ብፕራይቨት በይኒ ክደልየ ፀገም ብዙሕ ኣለኒ፣ በጃ ክተራኸብኒ። ንዓይ ይስምዓኒ እዩ፣ of course፣ ኣብቲ ሕብረተሰብና ብዙሕ ፀገም እዩ ዘሎ። I'm sorry፣ ናይ ብሓቂ ግን ከምቲ ንዓኹም ዝመስለኩም ከዓ ኣይከውን እዩ፣ you know? So፣ ያ፣ ማለትስ በብሓደ ክትደዋወል ገለ ናይ ኡንዳን ያ ዘጓነፈኒ ከዓ ባዕለይ ይፈልጦ። ኣብ ገሊኡ ቪድዮ ኢለ ኣለኹ፣ ግን ወላ ሓደ ድሓን ትርጉም የብሉን ኩሉ ከም ዝሪኦ ዘለኹ። እዝን እዝን ክትበሃል። ሕጂ ኣሌክስ፣ እስኻ ከማን ነዊሕኻ ትፈልጠኒ፣ ቅድሚ ሕጂ ከማን ሓጊዘካ ኣለኹ ብዙሕ፣ ትምስክረለይ ኢኻ። ደብዳቤ ድየ ፅሒፈ ገለ ድዩ ክንደይ ሰዓታት ክንደይ ሻብ ተደዋወልና። ኣባ ቀጻሊ ናይ ኩሉ ሰብ ክገብር ከቢድ እዩ። So deswegen፣ ja, danke schön። Anyway፣ ደስ ይብለኒ በብሓደ ክሕግዘኩም፣ ግን ዓቕሚ ኣይፍቅደለን እዩ። ማንም ሰብ ከዓ ከምኡ ክገብር ኣይክእልን እዩ። ፈቲነዮ ከዓ እየ። ኤኒወይ፣ ሰሰናዩ ትምነየልኩም። ኣብቲ ካልእ ቪድዮ ረኣይዎ ዝያዳ ሓበሬታ እንድሕር ደሊኹም ብዛዕባ እዚ በብሓደ፣ ያ፣ ክንደይ ሻብ ተዛሪብናሉ ኢና። ያ፣ ዩቲዩብ ኣጆና ይበሃል። ብርኪ ኩሉ ግዜ ከዓ ሓደሽቲ ኣለኹም፣ ግን ብዙሕ ግዜ ሓቂ ሓይሽ እቲኦም ናይ ቀደም እዮም ዝፅሕፉለይ። ብርኪ ንዕኦም ከዓ ምስኦም ዝያዳ ርክብ ስለ ዝነበረኒ፣ ያ፣ thank you. God bless you። ስኻ ከዓንያ ከምኡ እዩ ፅቡቅ ነይሩ። እቲ ዩቲዩብ ናተይስ ኣብ ካልእ ክበፅሕ እዩ ዝግብኦ ነይሩ፣ ሓቂ ክብለኩም። ግን ደሓን ያ፣ ኤኒወይ፣ ያ፣ ኤኒወይ፣ ደሓን። ያ፣ እምበር፣ ያ፣ ብዙሕ ክስታይ እዩ ዘሎ ኣብቲ ሕብረተሰብና። ሓገዝ ስኒ ምስ ኣድልየኩም ንኩላትኩም ወይ ንብዙሓት፣ ግን ኣነ በይነይ ኣይክእሎን እየ። ካልኦት ከዓኒ ጆይን ክገብሩ ኣለዎም፣ you know። ስለምንታይ? ኩላ ፅቡቅ ኣለና ኣሕዋተይ። እስኻ ኣበይ ዲኻ ዘለኻ? ዋይ፣ ጀርመን፣ መስኪነይቲ ጀርመን። ጀርመን ፅቡቅ ኣለና ሓወይ፣ ኣይትሸገር። ኣበይ ዲኻ ዘለኻ? እንታይ ርኢኻ ኣለና ኢኻ? ዋ፣ ጥዑም ዓዲ እዩ፣ ካብቲ ዝሃብተመ ዓዲ እዩ። ስራሕ ከም ድላይካ፣ ገዛ ከም ድላይካ፣ ኩሉ ከም ድላይካ። ሶ፣ እንታይ ጀርመን ኮይኑልና? ዓዲ እንግሊዝ ኣለኹ ጥራይ ከይትብለኒ። ኣክሱ ኡጋንዳ ዲኻ ዘለኻ? ዋ፣ ሓቅኻ ኢኻ፣ ወዳ ፀሓይ ኣለኩም፣ ሓቅኻ ኢኻ። ፀሓይስ የብልናን፣ ዋ። ጭንቀት ኣለኩም። እንታይ ኣለና ጭንቀት? መን ኢልካ ከምኡ? ዋይ ኣሕዋተይ፣ ደቂ ጀርመን ሽምና ክስታይ ኮይኑ። ዋይ፣ ፅቡቅ ኣለና ደሓን። ኤኒወይ፣ ያ፣ የሕዋተይ፣ ሕጂ ብዙሓት ስለ ዘለና ከዓ ሓደ ክብለኩም ይደሊ። እዚኣ ከዓ ክትነውሕ እንድያ እዚኣ ቪድዮ ዘይከውን። ሄርሞን በጃኹም እባ ድሃይ ግበሩሉ። ሄርሞን ምስኡ ከዓ ብዙሕ ተራኺበ ኣለኹ ብዝቐረባ ግዜ። ዳንከ ኤሱ፣ ያ፣ you're right። ክስታይ ንሄርሞን በጃኹም ድሃይ ግበሩሉ። እቲኦም ቴሌፎኑ ዘለኩም ድሃይ ግበሩሉ። በጃኹም ኩሉ ግዜ እዩ ዝሓተኒ። እንድዒ፣ ያ፣ ኣብዚ ብኣምሆይ ንእሽተይ ቪድዮ ሰሪሐሉ፣ ግን 1 ደቂቕ ትኸውን ጥራይ ለጢፈ። ያ፣ በርኪ ከምኡታት ከዓ ክትዛረብ ከቢድ እዩ። I don't know። ግን እሱ እዩ ባዕሉ እዩ ከምኡ ሓቲትኒ። እቲኦም መንግስቲ ናቱ ቲክቶክ ዓፅዮማ። እሱ እዩ እቲ ፀገም። ሕጂ ናፊቑኩም ኣሎ። ሄርሞን ወዲ ኖርዌይ ካብ ሆስፒታል ኮይኑ ዘዕልለኩም ዝነበረ ትዝክርዎ ዲኹም? ሓደ ሓደ እስከ ግበሩ ትፈልጥዎ። ወዲ ኖርዌይ እዩ። በጃኹም ናፊቑኩም ኣሎ። ተራኸብዎ ኢኹም፣ ተራኸብዎ ኢኹም እንድሕር ተኻኢልኩም። ሄርሞን ትፈልጥዎ? ሓደ ሓደ እስከ ግበሩ ትፈልጥዎ። ካብቲ ኣርእስቲ ወዲእና እኒና። ሹፋ ከዓ መሊኣ ኣላ እቲኣ ዩቲዩብ ናተይ። እዚ ሹፋ ድዩ፣ ሽቶያ ኣክሊያም ድዩ? በቃ ፍግዕ ኢልኒ ንዓይ ከማን ኣንኳይ ንዓኹም ፍግዕ ኢልኒ። ክንደይ ቪድዮ ዘይተሰርሐ። ያ፣ እስከ ሄርሞን ትፈልጥዎ ዲኹም? ሓደ ሓደ እስከ ግበሩ። ዘይንፈልጦ እኳ። ዋይ፣ ዋ፣ ኣትም፣ ቲክቶክ እዩ፣ ካብቲኦም ፍሉጣት ቲክቶከር እዩ። ካባይ ንላዕሊ ይፍለጥ እሱ። ኣነ እኳ ድሕሪኡ እየ ጀሚረ ቲክቶክ። በጃኹም ፎሎ በሉ። ክሳይ ግበርዎ። ትፈልጥዎ እንድሕር ኮይንኩም ሕተቱሉ ኢኹም። ሄርሞን፣ ያ፣ ላይዳ ዓፅዮሞ ኣለዉ። I hope፣ እንድዒ ፅቡቅ ክስታይ ድሓን፣ ኣዚ ድሓን ኣሎ፣ ግን፣ ኣይፍቀደሉን እዩ ቲክቶክ። ብጣዕሚ ከዓ ከቢድዎ ኣሎ። ኤሱ፣ ሕራይ ተሓወይ ማዕረ። እወ፣ እቲ ኣርእስቲ ከምፃልኩም ትደልዩ ንገሩኒ። እወ፣ በጃኹም ያ፣ ፅቡቅ ሓሳብ። ክንደይ ሻብ ገይረ ኣለኹ ብዛዕባ እዚ ትብሎ ዘለኻ፣ በቲ ናተይ ርእይቶ ግን እዚ ከዓ ኣይረኣይን እዩ። ያ፣ ኤኒወይ፣ ድሓን። እንታይ እዩ ሕቶኹም ከዓ ንኣብ ከምኡ? ያ። ኦኬ፣ ክስታይ ግበሩ ኢኹም፣ ፕሊዝ። ኦኬ፣ ከምኡ ግበሩ። እቲ ሕቶታት ዘለኩም ወይ ኣርእስቲ ትደልይዎ ብዝያዳ ኣብቲ ዩቲዩብ ናተይ ሕደግዎ። እምበር ኣነ ሓቂ ሓይሽ መዓት ኣርእስቲ እዩ ዘለኒ፣ ግን እንታይ እዩ፣ ኣየናይ እዩ ዘገድሶም፣ ኣየናይ እዩ ዝያዳ ቪሽቲግ ይብል ማለት እዩ። ኦኬ፣ ያ ሓቅኻ፣ ያ ኤሱ፣ ያ ሊበ ist das ja Wichtigste፣ ያ ፍቕሪ ኣገዳሲ እዩ፣ ያ ፍቕሪ፣ ያ ሓቅኻ፣ du hast recht፣ እዚ ከዓ ጎዲሉ ኣሎ፣ ፍቕሪ ነንሕድሕድካ፣ ያ ኣፍቃሪትካ ዘይኮነስ ብጠቕላላ ኣብቲ ሕብረተሰብ ከማን it's very important፣ ያ፣ you're right፣ ያ። እወ፣ ሹፋ ኣብዚሐልኩም ብሹፋ ምሽ? እወ፣ ግን እንታይ ድዩ እቲ ሕቶ ስለ ናቱ ዝመጻኒ። ኦኬ፣ ሶሪ፣ እምበር ሓቅኻ ኢኻ። ኣይ፣ it's፣ ያ፣ ክስታይ እዩ፣ ሓቅኻ ኢኻ። ኤኒዌይ፣ ቦሪንግ እዩ። ይኣኽለና፣ ድሓን ንመንሽሞ ሄርሞን ትፈልጥዎ ብዙሓት የለኹም። ብኣምሆይ እኳ ነይሮም እዮም፣ ክንደይ ነይሮም፣ ንፈልጦ ኢና ዝበሉ፣ ግን ድሃይ ግበሩ እንድሕር ምናልባት ትፈልጥዎ ኮንኩም። እሺ፣ ወዲ ኖርወይ የቐኒለይ። And as always ከዓ no private question። እዚ ሶሻል ሚድያ እዩ፣ ፕራይቬት ሚድያ የለናን። ኣነ ከዓ ናይ ሓቂ ሓይሽ ከምዚ ዝኾነ ነገር ፕራይቬት ገለ ዝነኣስ ከማን ከወፅእ ኣይደልን እየ። ከመይ እንድሕር ኢልኩም የፍርሐካ እዩ እዚ ናይ ሓበሻና። ዞቢዞ እቲ ዝፈልጦ ይፈልጦ እዩ ማለት እዩ። ሕብእቲ ሕብእቲ ክትከውን ኣይትኽእልን ኢኻ ብገፅካ እናወፀኻ። እኹል ሰባት ኣለዉ ዝፈልጡኒ፣ ወላ ሓደ ምስጢር ኣይኮነን። ግን፣ ክስታይ፣ ብዝከኣል መጠን private is private እየ ዝብል። Thank you ኤሱ ሓወይ፣ ኣይትሸገር፣ የቐኒለይ፣ ክብረት ይሃበለይ። በቃ ደሓን እቲ ዩቲዩብ ፈትሽዎ፣ ኣጆና ፈትሽዎ። ኣየናዩ ከዓ ጠቒሙኩም ንገሩኒ፣ ናትኩም ፊድቤክ ከዓ ሃቡኒ፣ እዚ ይጎድለኒ ኣሎ። በርከ ያ እቲ ሕቶ ብውሽጢ ጥራይ ዝመጻኒ፣ ያ ብውሽጢ ከዓ ዳርጋ ምኽፋት ከማን ሓዲገዮ። በርከ ያ ከቢድ እዩ የሕዋተይ። ንሓደ ሰብ ኩሉ በብዓይነቱ ኣርእስቲ ከዓ ካብ ኩሉ ከዓ ክምልስ ይኽእል ማለት ኣይኮነን። እቲኦም ኦርጋኒዜሽን ብነፃ ዝሕግዙ ብዝያዳ ናብኡ ክትከዱ እየ ክስታይ ዘማኽረኩም። ኣብዚ ከዓ ፈቲነ እየ፣ ላይፍ ኣትየ፣ እንታይ ሕቶ ኣለኩም? ክንደይ ፈቲነ እየ ኣነ። ስለዚ ወላ ሓደ ኩሉ ከዓ ርእየዮ እየ፣ እቲ ኣጋባብ፣ እቲ ኣካይዶ ኣየሐጎሰንን። ኣብ ክንደይ ቪድዮ ከዓ ኢለ እየ፣ deswegen ኣነ ከዓ ኣካይዳ ይቀይረ። በቃ ማለት ስኒ እቲ እንካን ሃባን እዩ ከዓ ኣብ ህይወት። ሓደ ሰብ ክህበካ ጥራይ ልዕሊ ዓቕሙ ከዓ እንተኮይኑ it's not good, you know። ንስኻ ከማን ንዝኾነ ልዕሊ ዓቕምኻ ኣይትግበር ጥራይ ከማኽረካ ዝኽእል። ልዕሊ ዓቕምኻ እንድሕር ኮይኑ፣ it's not healthy, you know። ልዕሊ ዓቕመይ ከዓ ኮይኑ፣ ስለዚ ጠጠው ኣቢለ ብዙሕ ነገር፣ ሻደ፣ ብዙሕ ነገር ክንተሓጋገዝ ምኽኣልና ክሕግዘኩም ጥራይ ዘይኮነስ ክንተሓጋገዝ ግን ዋን ወይ ዝበሃል ከዓ የለን። ኣነ ከምኡ እዩ ዝርድኣኒ። ስለዚ ኣብ ክንደይ ቪድዮ ስለ ዝገለጽኩ ሕጂ ከማን ኣብ ኮሜንታት ክኣትው ኣይደልን እየ። ዝተረድኦ ይርድኦ፣ ዘይተረድኦ ኣይርድኦን ማለት እዩ። በርከ፣ ያ፣ እንድዒ ብዙሕ እዩ ዘጓንፈካ። ኤኒዌይ፣ ሓደ ክልተ እኳ ከምጻልኩም ይኸውን እየ፣ እቲ ዘጓነፈኒ፣ ዘሰንበደኒ። ግን እንድዒ ኣድላዩ ድዩ ኸ ይብል በቲ ሓደ ወገን። ስለዚ መንጎ መንጎ እየ ኩሉ ግዜ። ስለዚ ስኒ መጀመርያ ዝነበርኩዎን ሕጂ ዘለኹዎን ስኒ ሰማይን ምድርን እዩ። እቲኦም ካብ መጀመርያ ትፈልጡኒ ከዓኒ ተስተብህሉሉ ኣለኹም። ኣነ ከዓ ወላ ሓደ ዝሕባእ የብለይን፣ ኣይዓቅብን እየ ማለት ስኒ፣ ኣብ ክንደይ ቪድዮ ተዛሪበሉ እየ። Verstehst du? Okay, ich habe noch nicht verstanden. Um was geht's denn? ያ፣ እንታይ እዩ ዘይተረዳእካ? እንታይ እዩ ዘይተረዳእካ ሓወይ ስራየ? ሓወይ ስራየ። እንታይ እዩ ሕቶኻ? እንታይ እዩ ዘይተረዳእካ? መወዳእታ እንዲኻ ኣቲኻ መስለኒ። ከመይ ገይሩ ክርዳእካ እሞ? ኤኒዌይ፣ ድሓን እዚ መውንውሒ ቪድዮ ጥራይ እንድዩ። ምናልባት መሊሰ ክኣቱ ይኸውን እየ። ሓንቲ ንእሽተይ ኣርእስቲ ኣላትኒ። ኣብዚ ቲክቶክ ከማን መፅያ ቀንያ። እስከ መሊሰ ክኣቱ ይኸውን እየ ሕራይ። So take care። ሓፃር እየ ግን ክሕዛ፣ ብዙሕ ኣይተቀራረብኩላን፣ ግን፣ ከምፃልኩም ይደሊ እየ። እንድሕር ኣለኹም ፍርቂ፣ ርብዒ ሰዓት 20 ደቂቕ ክኣቱ እየ። Thank you. Bye. Thank you.